ዕዙዝ ሰላምታና ይብጻሕኩም ዝኸበርኩም ተኸታተልቲ፣ ከመይ ተምስዩ? ዜናዊ መሰናድኦና ዝፍልመሉ ሰዓት ኣኺሉ ኣሎ። ንሎሚ ዓርቢ 16 ጥቅምቲ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻሜ ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። ኤርትራ ባህርያውን ሰብ ዝሰርሖን ብድሆታት ሕርሻ ንምምካት ሓያል ጻዕሪ ተካይድ ከም ዘላ ሚኒስትሪ ሕርሻ ሓቢሩ። ልኡኽ ኤርትራ ኣብ መበል 37 ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። ኣብ ከተማ ናቕፋ ዝነበረ ሽግር ዝስተ ማይ ተፈቲሑ። ኣሜሪካ ኣብ ልዕሊ እታው ንብረት ኤውሮጳዊ ሕብረት ተወሳኺ ቀረጽ ክትውስን ከም እትኽእል ኣጠንቂቓ። ኣብ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 20 ሰባት ከም ተቐትሉ ተገሊጹ። መንግስቲ ሽወደን ኣብ ባጀት ምክልኻል ናይ 40 ሚእታዊት ወሰኽ ክግበር ኣሚሙ። ኤርትራ ባህርያውን ሰብ ዝሰርሖን ብድሆታት ሕርሻ ብምምካት ምህርቲ ሕርሻ ብመጠንን ዓይነትን ንምዕባይ ኣብ ሓያል ምርብራብ ከም እትርከብ ሚኒስትሪ ሕርሻ ሓቢሩ። ብዛዕባ እዚ ዝተዳለወ ጸብጻብ ኣሎ፣ ኤርምያስ ገብረልዑል ከቕርቦ እዩ። ኤርትራ ባህርያውን ሰብ ሰርሖን ብድሆታት ሕርሻ ንምምካት ከም ወትሩ ህዝቢ፣ ሰራዊትን ክኢላታትን ማእከል ኣብ ዝገበረ ሓያል ምርብራብ ከም እትርከብ ሚኒስትሪ ሕርሻ ብምኽንያት 16 ጥቅምቲ ዓለማዊ መዓልቲ መግቢ ኣብ ዘውጽኦ መግለጺ ሓቢሩ። ኣብቲ ንቐጻልነት ውሑስ መኣዛዊ መግቢ ብሓባር ንስራሕ ኣብ ትሕቲ ዝብል ቴማ ዘውጽኦ መግለጺ፣ ሚኒስትሪ ሕርሻ ሕመረት ፖሊሲ መንግስቲ ኤርትራ ኣብ ሕርሻ ምስግጋር ካብ ያታዊ ኣገባብ ማሕረስ ናብ ዘመናውን ንግዳውን ሕርሻ ዝብል ምዃኑ ጠቒሱ፣ ነዚ ዕላማ እዚ ንምውቃዕ መንግስቲ ኣብ ሕርሻዊ ምርምር፣ ንጥፈታት ኢንስፔክሽን፣ ምውዳድ ቀረባት መኻዕበቲ እቶትን ትራክተርን፣ ሕርሻዊ ቁጽጽርን ምኽርን፣ ከምኡውን ስልጠናታትን ትምህርትን ኣተኪሩ ንሓረስቶት ዓቢ ደገፍ ኣብ ምሃብ ከም ዝርከብ ኣብሪሁ። ምዕቃብ ሓመድን ማይን፣ ምስራሕ ከዘንቲ ማያትን ቀዳምነትን ማእከልን ኩሉ ዓይነት ሕርሻዊ ንጥፈታት ሃገርና ስለ ዝተገብረ፣ ካብ ጽባሕ ናጽነት ጀሚሩ ኣብ መላእ ሃገር ኣስታት 1000 ንኣሽቱ ማእከሎትን ስትራቴጂካውያን ዲጋታት ከም እተሰርሐ፣ ልዕሊ 60,000 ሄክታር ድማ ብዝተፈላለየ ዓይነታዊ ጽፍሓዊ፣ ነግሓውን ጸቕጣውን መስኖ ይለምዕ ምህላው ድማ ገሊጹ። ብዝካየድ ዘሎ ጻዕሪ ኣብ ዘቤታዊ ቀረብ ኣሕምልትን ፍረታትን ከምኡውን ቀረብ መግቢ እንስሳ ርኡይ ለውጢ ከም ዝመጸ፣ ኣብ ልምዓት ምሩጽ ዝራእቲ፣ ምርባሕ እንስሳን ምኽዕባት ውጽኢት እንስሳን ዋላ እኳ ዘገምታዊ ይኹን ኣተባባዒ ውጽኢት ከም እተረኽቦ እውን ጠቒሱ። ሚኒስትሪ ሕርሻ ካብ ቀረባ ዓመታት ጀሚሩ ዘተኣታተዎ ንኡስን ውሁድን ስድራ ቤታዊ መደብ ሕርሻ ኪኖ ምርግጋጽ ዘቤታዊ ውሕስነት መኣዛዊ መግቢ ንሰደድ ዓሊሙ ንኽትግበር፣ ከምኡውን ናብ መጠነ ንኡስን ማእከላይን ንግዳዊ ሕርሻ ንኽሰጋገር ንጹር ስትራቴጂ ኣውጺእዎ ብንጥፈት ይሰርሓሉ ከም ዘሎ ኣረዲኡ። እቲ መግለጺ ኣብ መወዳእታ፣ ኣብዚ ኣብ ስግኣት ሕማም ኮቪድ-19 ንርከበሉ እዋን፣ ኩሉ ጥንቃቐታት ኣብ ግምት ብምእታው፣ ካብ መኸተ ወራራትን ለበዳታትን ኣንበጣ ኣትሒዝካ ክሳብ ምድንፋዕ ሕርሻዊ ምህርቲ ኣዝዮም ሰፋሕቲ ልምዓታዊ መደባት ከም እተሰለጡ ብምርግጋጽ፣ ሳላዚ ውሁድ ንጥፈታት ድማ እቲ ከቢድ እዋን ብጽንዓት ይስገር ከም ዘሎ ኣነጺሩ። ልኡኽ ኤርትራ ኣብ መበል 37 ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ፣ ንመርገጽን ኣረኣእያን መንግስቲ ኤርትራ ዝገልጹ መደረታት ኣቕሪቡ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ልኡኽ ኤርትራ ብ13ን 14ን ጥቅምቲ ብቪድዮ ኮንፈረንስ ኣብ ዝተኻየደ መበል 37 ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፉ። እቲ ፈጻሚ ቤት ምኽሪ ብቐንዱ ኣብ ትካላዊ ጉዳያትን ቀዳምነታትን ናይቲ ሕብረት ኣብ ዝቐረቡ ጸብጻባት እዩ ዘትዩ። ኣብቲ ዋዕላ ዝተሳተፈ ብግዝያዊ ፈጻሚ ጉዳያት ቀዋሚ ልኡኽ ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ፣ ኣብቲ ዋዕላን ኣቐዲሙ ኣብ ዝተኻየዱ ናይ መዳለዊ ኣኼባታትን ኣብ ዝተልዓሉ ዛዕባታት ንመርገጽን ኣረኣእያን መንግስቲ ኤርትራ ዝገልጹ መደረታት ኣቕሪቡ። ንንድፊ ባጀት 2021 ሕብረት ኣፍሪቃ ብዝምልከት፣ ልኡኽ ኤርትራ፣ እቲ ሕብረት ካብ ናይ ደገ ተጸባይነት ተናጊፉ፣ ብውጽኢት ኣባል ሃገራት ንጥፈታቱ ከካይድ ኣብ 2015 ውሳነ እኳ እንተሕለፈ፣ ዘሎ ክውንነት ካብቲ ውሳነ ዝረሓቐ ከም ዝኾነ ብምጥቃስ፣ እቲ ሕብረት ናብዚ ስትራቴጂያዊ ውሳነ ብምምላስ፣ ኣብ ውሽጣዊ ጸጋታት ክምርኮስ፣ ካብ ኣባል ሃገራትን ካልእ ምንጭታትን ዝርከብ ጸጋታት ብዕቱብን ብግቡእን ክጥቀመሉ፣ ከምኡውን ቀዳምነታቱ ክሰርዕን ንግዚኡ ሓደሽቲ ኣካላት ካብ ምቋም ክቑጠብን ኣተሓሳሲቡ። ኣደ መንበር ቤት ምኽሪ ሚኒስተር ኣህጉራዊ ዝምድናታትን ምትሕግጋዝን ደቡብ ኣፍሪቃ ዶክተር ናሌዲ ፓንዶር ኣብ ዘስምዓቶ ቃል፣ እቲ ዋዕላ ብሰንኪ ለበዳ ኮቪድ-19 ኣብ ዝሰዓበ ዘይንቡር ኩነታት ይካየድ ከም ዘሎ ክትጠቅስ እንከላ፣ ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋኪ ብወገኑ፣ መልሰ ግብሪ ኣህጉር ኣፍሪቃ ኣብ ለበዳ ኮቪድ-19 ዘተባብዕ ከም ዝኾነ ብምግላጽ፣ ኣብ ከምዚ ዝበለ ዘይንቡር ኩነታት እቲ ሕብረት መስርሕ ተሃድሶ ንምቅልጣፍ ይሰርሕ ከም ዘሎ ኣብሪሁ። ኣብ መዛዘሚ ናይቲ ዋዕላ፣ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ፣ ኣባል ሃገራት ለበዳ ኮቪድ-19 ንምምካት ንዘካይድኦ ዘለዋ ጻዕርታት ድሕሪ ምምጓስ፣ እቲ ምርብራብ ብደረጃ ሃገራት፣ ዞባን ክፍለ ዓለምን ብዝሓየለ ክቕጽል ብምልባው፣ ናይ 2021 ባጀት ሕብረት ኣፍሪቃ ወሲኑ። ዝተመሓየሸ ሕጋጋት ኣገባብ ናይ ፈጻሚ ቤት ምኽሪ፣ ባይቶ መራሕቲ ሃገራትን መንግስታትን፣ ከምኡውን መመሓደሪ ሕጊ ኮሚሽን ሕብረት ኣፍሪቃን ኣጽዲቑ። ኣብ ወግሬት ንኡስ ዞባ ናቕፋ ክዋደድ ዝጸንሐ ፕሮጀክት ማይ ብምዝዛሙ፣ ኣብ ከተማ ናቕፋ ዝጸንሐ ሽግር ዝስተ ጽሩይ ማይ ተፈቲሑ። እቲ ካብ 2018 ኣብ ሩባ ወግሬት ክዋደድ ዝጸንሐ ፕሮጀክት ምስራሕ ክልተ ዲጋታት፣ ዒላ 750 ፊስቶ ማይ ክኽዝን ዝኽእል ባስካን መዐደሊ ነቑጣታት፣ ከምኡውን 16 ኪሎ ሜትር ዝዝርጋሕ ሻምብቆታት ማይ የጠቓልል። ነበርቲ ንኤሪና ኣብ ዝሃብዎ ሓበሬታ፣ ቅድሚ ምውዳድ እቲ ፕሮጀክት ብሰንኪ ጽሬቱ ዘይተሓለወ ማይ ኣደዳ ማይ ወለድ ሕማማት ይኾኑ ምንባሮም ብምዝካር፣ ኣብዚ እዋን እዚ ግና ንነብሶምን ጥሪቶምን እኹልን ጽሩይን ማይ ብምርካቦም መስተርሆ ከም ዝረኸቡ ገሊጾም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ኣካል እቲ ፕሮጀክት ዝኾነ 7.5 ሜጋዋት ዘመንጩ ናውቲ ጸሓያዊ ጸዓት ኣብ ምፍታሕ እቲ ዝጸንሐ ሽግር ዓቢ ኣበርክቶ ከም ዝገበረ ብምጥቃስ፣ እዚ ኣብ ዝተወሰነ ነቑጣ ጀሚሩ ዘሎ ኣገልግሎት ኣብ ቀረባ መጻኢ ናብ ኩለን ነቑጣታት ክዝርጋሕ ምዃኑ ኣፍሊጡ። ሓረስቶት ካብ ማሕረስ ክሳብ ዘራእቶም ኣብ ፍረ ዝበጽሕ ግቡእ ጻዕርን ምክንኻንን ምስ ዝገብሩ፣ ምእኩት ምህርቲ ክሓፍሱ ከም ዝኽእሉ ኣየጠራጥርን። ኣብ ንኡስ ዞባ መንደፈራ ዝርከብ ነዚ ምኽሪ እዚ ዝተኸተለ ኣብነታዊ ሓረስታይ ርቡሕ እቶት ንምሕፋስ ይቀራረብ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ሓረስቶት ስነ ፍልጠታዊ ኣገባብ ተኸቲሎም ግራውቶም ብዝግባእ እንተሓሪሶም፣ ደኪዖምን ተኸናኺኖምን ምእኩት ምህርቲ ክሓፍሱ ከም ዝኽእሉ፣ ኣብ ገዛ ጎቦ ንኡስ ዞባ መንደፈራ ምሩጽ ዘርኢ ስርናይ ተጠቂሙ ርቡሕ እቶት ንምሕፋስ ዝቀራረብ ዘሎ ኣብነታዊ ሓረስታይ ገሊጹ። ብምኽንያት መዓልቲ ሓረስቶት ብ15 ጥቅምቲ ኣብ ዝተወደበ ተመክሮ ናይ ምልውዋጥ መድረኽ፣ ሓረስታይ ሳልሕ ዑመር ኣብ 5 ሄክታር ዝዘርኦ ኣቲላን ቃፍዛን ዝተሰምየ ምሩጽ ዓይነታት ዘርኢ ስርናይ፣ ካብ ደረጃ ማሕረስ ክሳብ ጻህያይ ብዝግባእ ስለ ዝተኸናኸኖ፣ ጽቡቕ ፈርዩ ኣብ ደረጃ ምዕጻድ ከም ዝበጽሐ ኣብሪሁ። ኣብ ሃገራዊ ሕርሻዊ ምርምር ሓልሓለ ክኢላ ምርምር ዘራእቲ ኣቶ ንጉሰ ኣብርሃምን ክኢላ ልምዓት ቡቕሊ ኣብ ዞባ ደቡብ ኣቶ ብርሃነ ፍረዝግን ኣብ ዘስምዕዎ ቃል ድማ፣ ዕላማ ምብዛሕ ምሩጽ ዘርኢ፣ ሓረስቶት ብኹሉ መለክዒታት ብሉጽ ዘርኢ ረኺቦም ርቡሕ እቶት ዝሓፍስሉ ባይታ ንምፍጣር ምዃኑ ብምጥቃስ፣ ዛጊት ኣብ ዞባ ደቡብ ዝተዘርግሐ ምሩጽ ዓይነታት ዘርኢ ስርናይ ዘተባብዕ ውጽኢት ከም እተረኽቦ ሓቢሮም። ኣብቲ ንኡስ ዞባ ብጥሙር ኣብ ክልተ ዓድታት ን105 ሓረስቶት ኣቲላን ሲድራን ዝተባህለ ምሩጽ ዓይነታት ዘርኢ ስርናይ ከም እተዓደለ ዝገለጸ ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ኣቶ በረኸት ተኽለስላሰ ብወገኑ፣ ብፍሉይ ኣብዚ ዓመት ምርምር ዝተገብረሉ ቃፍዛ ዝተባህለ ዓይነት ስርናይ ኣብ ግራት ሓረስታይ ሳልሕ ዑመር ተፈቲኑ ኣዝዩ ውጽኢታዊ ከም ዝኾነ ኣፍሊጡ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ድማ፣ መንግስቲ ምሩጽ ዓይነታት ኣዝርእቲ ብምቕራብን ንሓረስቶት ሞያዊ ምኽሪ ብምሃብን ሕርሻዊ እቶት ንምድንፋዕ ጻዕርታት ኣብ ዘካይደሉ ዘሎ፣ ኩሉ ሓረስታይ ስነ ፍልጠታዊ ኣገባብ ተኸቲሉ እቶታውነቱ ከዕቢ ኣዘኻኺሩ። ሓረስቶት ኣብ ዝሃብዎ ርእይቶ ከኣ፣ ተረኺቡ ዘሎ ርቡሕ ምህርቲ ኣብ እዋኑ ክእከብ ምእንቲ ናይ ዓጸድትን ኣኼድትን ማሽናት ደገፍ ሓቲቶም። ነበርቲ ምምሕዳራት ከባቢ ፍሸይ ምራራ ንኡስ ዞባ ጊንዳዕ ካብ መፋርቕ ወርሒ ነሓሰ ጀሚሮም ኣብ ምዕቃብ ማይን ሓመድን ምግራብ ምጽጋን ጽርግያ ፍልፍል ፍሸይ ምራራን ፍሸይ ኣድማዒ ወፈራታት የካይዱ ኣለዉ። መራሕቲ ስራሕ ኣብ ዝሃቦ ሓበሬታ፣ ኣብቲ ኣስታት 2000 ህዝቢ ዝሳተፎ ዘሎ ዕማም ብሰንኪ ክራማት ኣብ ሕማቕ ደረጃ ዝበጽሐ መስመር ጽርግያ ይጽገን፣ ከምኡውን ዝተባሕጎገ ከባቢታት ይፍወስ ከም ዘሎ ገሊጾም። ተሳተፍቲ ብወገኖም ዝሰርሕዎ ዛላታትን ከትርታትን ምንጪ ማዮም ዝኾና ዲጋን ራህያን ድበት ከይመልአ፣ ከምኡውን ኣብ ምርጋእ ኣከባብን ዕቃበ ማይን ሓመድን ዝምስገን ኣበርክቶ ይገብር ከም ዘሎ ኣብሪሆም። ኣብ ዓድታት ዓዲ ገብሩን ዓዲ ያዕቆብን ንኡስ ዞባ በሪኽ ንጽጉማት ስድራ ቤታት ገንዘባዊ ሓገዝ ተገይሩ። በዚ መሰረት ኣብ ዓዲ ያዕቆብ 186,000 ናቕፋ ክከፋፈል እንከሎ፣ ኣብ ዓዲ ገብሩ ኸኣ 50,000 ናቕፋ ብተመሳሳሊ ኣገባብ ተመቓሪሑ። ኣብቲ ኣጋጣሚ ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጽዮን ኣብ ዘስምዖ ቃል፣ ምትሕግጋዝ ካብ ቀንዲ ክብርታት ህዝቢ ኤርትራ ምዃኑ ብምጥቃስ፣ ኣብ ምእካብ ዝበጽሐ ምህርቲ ብዝሓየለ ክቕጽል ጸዊዑ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ዝስዕብ ኣህጉራዊ ዜናታት እዩ። ኤውሮጳዊ ሕብረት ብጉዳይ ድጎማ ኩባንያ መፍረ ነፈርቲ ቦይንግ ኣብ ልዕሊ እታው ንብረት ኣሜሪካ ቀረጽ ምስ ዝውስን ሃገሩ ዓጸፋ መልሰ ግብሪ ከም እትህበሉ ፕሬዚደንት ዶናልድ ትራምፕ ኣጠንቂቑ። ፕሬዚደንት ትራምፕ ነዚ ዘጠንቀቐ፣ እቲ ሕብረት ነቲ መደብ ከተግብር ናብ ውድብ ንግዲ ዓለም ዘቕረቦ ሕቶ ተቐባልነት ድሕሪ ምርካቡ እዩ። ኤውሮጳዊ ሕብረት ኣብ ልዕሊ እታው ንብረት ኣሜሪካ 4 ቢልዮን ዶላር ዝበጽሕ ቀረጽ ክውስን መደብ ከም ዘለዎ እዩ ዝሕብር ዘሎ። ኣሜሪካ ኣባል ሃገራት ኤውሮጳዊ ሕብረት ንትካል መፍረ ነፈርቲ ኤርባስ ብዝገበሮ ድጎማ ኣቐዲሙ ኣብ ልዕሊ እታው ፍርያተን ናይ 7.5 ቢልዮን ዶላር ቀረጽ እታው ከም ዝወሰነ ጸብጻባት የረድኡ። በቲ ስጉምቲ ዝተቖጥዐ ኤውሮጳዊ ሕብረት ተመጣጣኒ ዝበሎ መልሰ ግብሪ ክህብ ምዃኑ እዩ ከጠንቅቕ ጸኒሑ። እዚ ኣብ መንጎ ክልቲኦም ወገናት ዝግበር ሕድሕዳዊ ምውስሳኽ ቀረጽ ንንግዳዊ ዝምድንኦም ኣብ ሓደጋ ከእትዎ ከም ዝኽእል ክኢላታት እቲ ዓውዲ ይእምቱ። ኣሜሪካን ኤውሮጳዊ ሕብረትን ብጉዳይ ንትካላት መፍረ ነፈርቲ ዝግበር ድጎማ ን16 ዓመታት ከም እተኸራኸሩ ይሕበር። ትማሊ 15 ጥቅምቲ ኣብ ሰሜናዊ ሸነኽ ቡርኪና ፋሶ ብዝተኻየደ ሽበራዊ መጥቃዕቲ ብውሕዱ 20 ሰባት ከም እተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ፍጻመ ዘጊት ቁጽሮም ዘይተነጸረ ዝቖሰሉን ዳህዮም ዝጠፍአን ብምህላዎም ቁጽሪ ምዉታት ክዛይድ ከም ዝኽእል እቲ ሓበሬታ ኣሚቱ። ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ኣብ ዞባ ምዕራብ ኣፍሪቃ ዝንቀሳቐሱ ሽበራውያን ዕጡቓት ክኾኑ ከም ዝኽእሉ ግምታት ኣሎ። እቶም ሽበራውያን ዝሓለፈ ዓመት ኣብ ቡርኪና ፋሶ፣ ማሊን ኒጀርን ብዘካየድዎ መጥቃዕትታት ህይወት ልዕሊ 4,000 ሰባት ከም ዝጠፍአ ጸብጻባት ውድብ ሕቡራት ሃገራት የረድኡ። ብሰንኪ እቲ ሽበራዊ ተርእዮ ጸጥታ ናይቲ ዞባ እናንቆልቆለ ይኸይድ ከም ዘሎ እቶም ጸብጻባት ብተወሳኺ ይጠቕሱ። መንግስቲ ሽወደን ኣብ ዝሓለፈ 70 ዓመታት ካብ ዝተገብረ ዝለዓለ ምዃኑ ዝተገልጸ ወሰኽ ኣብ ባጀት ምክልኻል ንምግባር እማመ ኣቕሪቡ። ሚኒስትሪ ምክልኻል ሽወደን ኣብ ዘውጽኦ መግለጺ፣ ካብ 2021 ክሳብ 2025 ኣብ ባጀት ምክልኻል ናይ 40 ሚእታዊት ወሰኽ ክግበር ብምጥላብ፣ ቀንዲ ጠንቂ ናይዚ ምንቁልቋል ጸጥታ ናይቲ ሃገሩ እትርከቦ ዞባ ባልቲክ ምዃኑ ሓቢሩ። እቲ ሚኒስትሪ ኣብ መግለጺኡ፣ ኣብ ልዕሊ ሽወደን ቅሉዕ መጥቃዕቲ ክፍጸም ከም ዝኽእል እውን ኣሚቱ። እዚ መንግስቲ ሽወደን ኣቕሪብዎ ዘሎ እማመ ብባይቶ እታ ሃገር ተቐባልነት ምስ ዝረክብ፣ ኣብ ባጀት ምክልኻል ናይታ ሃገር 3.1 ቢልዮን ዶላር ወሰኽ ክግበር ምዃኑ እዩ ዝግለጽ ዘሎ። ባጀት ምክልኻል ናይዛ ኣባል ኪዳን ሰሜን ኣትላንቲክ ኔቶ ዘይኮነት ሽወደን 1.1 ሚእታዊት ካብ ጃምላ ሃገራዊ እቶት ምዃኑ ይግለጽ። ሽወደን ድሕሪ ካልኣይ ኲናት ዓለም ናይ ፈለማ ምዃኑ ዝተገልጸ፣ ኣብ 2017 ኣስታት 350 ኣባላት ዝሓቖፈ ወተሃደራዊ ኣሃዱ ብምምስራት፣ ኣብ ባሕሪ ባልቲክ ኣብ እትርከብ ስትራቴጂካዊት ደሴት ጎትላንድ ብቐዋምነት ከም ዘስፈረ ጸብጻባት ይጠቕሱ። ኣብ ክፍለ ሃገር ኮሎራዶ ሕቡራት መንግስታት ኣሜሪካ ተኸሲቱ ዘሎ ሓደጋ ባርዕ መሮር ንዋታውን ኣከባብያውን ክሳራታት ከም ዘውረደ ተገሊጹ። ብሰንኪ እቲ ኣብ ልዕሊ 160,000 ሄክታር ጫካ ዝተኸስተ ሓደጋ ኣማኢት ኣባይቲ ከም ተሃሞኸ፣ ከም ሳዕቤኑ ድማ ዓሰርተታት ኣሽሓት ነበርቲ ከም ተመዛበሉ ሰብ መዚ ኣሜሪካ ሓቢሮም። እቲ ሓደጋ ኣብታ ክፍለ ሃገር ኣቐዲሙ ካብ ዘጋጠመ ተመሳሳሊ ሓደጋ ዝኸፍአ ምዃኑ ጸብጻባት ኣመልኪቶም። ነቲ ባርዕ ንምቁጽጻር ስርሒት ይካየድ እኳ እንተሎ፣ እቲ ሓደጋ ገና ይቕጽል ከም ዘሎ ተገሊጹ። ጠንቂ እቲ ባርዕ ኣብቲ ከባቢ ተፈጢሩ ዘሎ ብርቱዕ ዋዒ ክኸውን ከም ዝኽእል ግምታት ኣሎ። ክሊማዊ ምምዝባል ዘስዓቦ ሓደጋ ባርዕ መሮር ኣብ ክፍለ ሃገር ካሊፎርኒያ ሰብኣዊ፣ ንዋታውን ኣከባብያውን ክሳራታት የውርድ ከም ዘሎ ጸብጻባት ይጠቕሱ። መንግስቲ ህንዲ ለብዒ ኮሮና ቫይረስ ንምቁጽጻር ብዘጽንዖ ተረርቲ ናይ ምንቅስቓስ እገዳታትን ፖሊሲ ማሕበራዊ ምርሕሓቕን ክሳብ ምጅማር ዝሓለፈ ወርሒ መስከረም ንጹህ ኣየር ከተተንፍስ በቒዓ ዝነበረት ከተማ ኒው ደልሂ ምስ ምፍዃስ ናይቲ እገዳታት ኢንዱስትሪታት ብምሉእ ዓቕሙ ክነጥፍን መካይን ኣብ ጎደናታት ክንቀሳቐሳን ብምጅማረን ብከላ ኣየር ንጥዕና ወዲ ሰብ ሓደገኛ ናብ ዝኾነ ደረጃ ከም ዝዓረገ ተገሊጹ። ኣብቲ ከባቢ መሬት ሕርሻ ንምስፋሕ ተባሂሉ ዝካየድ ምቅጻል ቆጥቋጥ ዝጠንቁ ዒግታ ትኪ ሎሚ 16 ጥቅምቲ ነታ ከተማ ዓብሊኽዋ ምውዓሉ ዝሓበሩ ሰብ መዚ ምክትታል ኣከባቢ ህንዲ፣ ብሰንኩ ብከላ ኣየር ኣብታ ከተማ ናብ ሓደገኛ ደረጃ ከም ዝደየበ ኣረዲኦም። ብዘይካዚ ኣብታ ከተማን ከባቢኣን ዝሑል ኩነታት ኣየርን ትሑት ፍጥነት ንፋስን ተኸሲቱ ብምህላው እቲ ዒግታ ትኪ ናብ ካልእ ከባቢ ክበንን ብዘይምኽኣሉ ንዝተኸስተ ብከላ ኣየር ከም ዘጋደዶ ተሓቢሩ። መንግስቲ ህንዲ ኣብቲ 20 ሚልዮን ህዝቢ ዝነብረላ ከተማ ንዘሎ ብከላ ኣየርን ኣብ ጎረባብቲ ክፍላተ ሃገር ብዝካየድ ምቅጻል ቆጥቋጥ ዝስዕብ ዒግታ ትክን ንምግታእ ተሪር ስጉምቲ ክወስድ ብህዝቢ ጻውዒት ክቐርበሉ ምጽንሑ ይሕበር። ክኢላታት ጥዕና ነበርቲ ከተማ ኒው ደልሂ ንዓመታት ንብከላ ኣየር ተቓሊዖም ጥዕናዊ ኩነታቶም ተዳኺሙ ብምጽንሑ፣ ኮቪድ-19 ንዘውረዶ ጥዕናዊ ጸገማት ክጻወርዎ ከም ዝተሸገሩን በቲ ሕማም ብቐሊሉ ከም ተጠቕዑን እዮም ዝምክቱ ዘለዉ። ዝኸበርኩም ተኸታተልቲ፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም።